ክቡራት ተኸታተልትና፣ ሰናይ ናይ ዕረፍትን ናይ ምዝንጋዕን ግዜ እናተመነኹ፣ ናብ ናይ ሪስባህ ካሜሮን ብዓወት ያዕቆብ ደበሳይ ተዛዚሙ። ሃገራዊት ጋንታ ኤርትራ ትሕቲ 23 ዓመት ብደረጃ ሃገር ቀዳመይቲ ኮይና ውድድራ ፈጺማ። ንመበል ካልኣይ ግዜኡ ኣብ ሃገር ካሜሮን ዝተኻየደ ዙር ኢስባህ ናይ መወዳእታ መድረኽ ሎሚ ኣብ ርእሰ ከተማ ካሜሮን ያውንደ ተኻይዱ። ነቲ ውድድር ኣምባሳደር ፈረንሳ ኣብ ካሜሮን ሚስተር ጊለስ ቲቮልት መሪቑ ክኸፍቶ እንከሎ፣ ተቐዳደምቲ ካብ ፈለማ ናይቲ ውድድር ብናህሪ እዮም ጉዕዞኦም ጀሚሮሞ። እዚ ውድድር ኣብ ሓጺር እዋን ተፈላጥነቱ ኣብ ምዕባይ ዝርከብ ውድድር ኮይኑ፣ ፕሬዚደንት UCI ዶክተር ዓዛም ዝተረኽበሉ መዛዘሚ ውድድር እዩ ነይሩ። ኣቐዲሙ ሩዋንዳዊ ሙጉሻ መጥቃዕቲ ምክያድ ናህሪ ናይ ጸወታ ተወሳኺ ናህሪ ክውስኸሉ እንከሎ፣ ብምቕጻል ናትናኤል መብራህቶምን ወዲ ኤኳዶር ዊልሶን ሃሮን ካብ ዓባይ ጉጅለ ብምብላቕ ንቕድሚት ተሓንበቡ። ኣብ መበል 45 ኪሎ ሜተር ናይቲ ውድድር ሩዋንዳዊ ሙጉሻ ሞይሴ ንበዓል ናትናኤልን ዊልሶን ሃሮን ናይ 1 ደቂቕን 15 ካልኢትን ፍልልይ ከንጽፈሎም ከሎ፣ ንዓባይ ጉጅለ 2 ደቂቕን 10 ካልኢትን ፍልልይ ኣንጺፊሎም ብሓያል ኣራግጻ ንቕድሚት ይውንጨፍ። እቲ ኩነታት ንዓባይ ጉጅለ ኣስጋኢ ነበረ። ብፍላይ ድማ ንመሪሕነት ብጫ ማልያ ለቢሱ ዝነበረ ያዕቆብ ደበሳይ ኣብ ቅድሚት ኮይኑ ክስሕብ ተራእየ። ሃገራዊት ጋንታ ኤርትራ ብሓባር ነቲ ፍልልይ ንምጽባቡ ክመርሑ ጀመሩ። ናትናኤል ተስፋጽዮን መጥቃዕቲ ምግባር ካብ ዓባይ ጉጅለ ተፈልዩ ንበይኑ ጉዕዝኡ ቀጸለ። ኣብ መወዳእታ እቲ ንነዊሕ ኪሎ ሜተር ንበይኑ ሃዲሙ ዝተጓዕዘ ሩዋንዳዊ ሞይሴ ሙጊሻ ብዘይተቓጻጺ ቀዳማይ ኮይኑ ተዓዋቲ ሓምሻይ መድረኽ ኮይኑ። ሃገራዊት ጋንታ ኤርትራ ኣንጻር ኩለን ጋንታታት ዘርኣየቶ መኸተ ብብዙሓት ናእዳ ብምትራፍ፣ ነቲ ንብጫ ማልያ ንምዕቃብ ዘርኣየቶ ውህደት ብሓፈሻ እቲ ዝተኸተለቶ ስልትን ብሓቂ ኣድናቒ እዩ ነይሩ። ሃገራዊት ጋንታ ኤርትራ ኣብ ዝሓለፈ ዓመት ዝኸሰረቶ ክብሪ፣ ሎሚ ዓመት ብብልሓት ኣሰልጣንን ስሑል ዳንጋ ተቐዳደምትን ኣብ ሓሙሽተ መድረኻት ብዓብላልነት ኣርሓ ኩለን ጋንታታት ምዃን ኣመስኪራ ጥራይ ዘይኮነ፣ ብብዙሓት እውን ኣድናቖት ኣትሪፋ። ኣብ ሓፈሻዊ ናይ ግዜ ውድድር ያዕቆብ ደበሳይ ተዓዋቲ ዙር ኢስፖር ካሜሮን ኮይኑ ክዛዝሞ እንከሎ፣ ኣብ ናይ ዓቐብ ውድድር ሎሚ ሃዲሙ ዝወዓለ ወዲ ኤኳዶር ሃሮ ዊልሶን ብ23 ነጥቢ ክዕወት እንከሎ፣ ናትናኤል መብራህቶም ብ19 ነጥቢ ካልኣይ፣ ያዕቆብ ደበሳይ ብ17 ሳልሳይ ኮይኖም ተዓዊቶም። ብደረጃ ጋንታ ሃገራዊት ጋንታ ኤርትራ ኣይተኻእለትን ንውድድራ ብዓብላልነት ብምፍጻም ርእሲ ኩለን ሃገራት ተሰሪዓ ብዓወት ዛዚማቶም። ዝኸበርኩም ተኸታተልትና፣ ነቶም ነዚ ዓወት ዘመዝገቡ ተቐዳደምቲ፣ ኣሰልጣንን ኩሎም ኣካየድትን ብስም ኣብ ኩሉ ኩርናዓት ዓለም ዝርከብ ህዝቢ ተኸታተልትን ዮሃና ንብል። ጸብጻብ ራብዓይ መድረኽ ቮልታ ቫሌንስያ ከሰጋግረኩም። ክለብ ኣስታና ብደረጃ ጋንታን ብውልቅን ኣብ መሪሕነት ዝደየበትሉ ውድድር ራብዓይ መድረኽ ቮልታ ላ ኮሚኒታት ቫሌንስያ ብዓወት ብሪጣንያዊ ኣዳም ያትስ ተዛዚሙ። ቦዋሰና ግን ብጫ ማልያ ንኢዛግሬ ኣረኪቡ። መርሃዊ ቅዱስ መበል 14 ደረጃ ብምሓዝ ኣብ ዓቐብ ዘለዎ ብሉጽ ብቕዓት ኣመስኪሩ። ነዚ ናይ 188 ኪሎ ሜትር ዝርሕቀቱ በዳሂ ውድድር ኣዳም ያትስ ምስ ኣሌክሳንድሮ ቫልቬርደ ብሓባር ንውድድሮም ብ4 ሰዓትን 54 ደቂቕን 57 ካልኢትን ብምፍጻም ቀዳማይን ካልኣይን ደረጃ ክሕዙ እንከለዉ፣ ተቐዳደምቲ ክለብ ኣስታና ፔሎ ኢዛግሬን ናይ 2ን 3ን ደቂቕ ድሒሮም መዛዘሚ ሕንጻጽ ምርጋጽ ክለብ ኣስታና ብውልቅን ብደረጃ ክለብን ደሚቓ ክዛዝሞ ተራእያ። ብዘይካዚ ሳንቸዝ ሊዮን መርሃዊ ቅዱስን 42 ካልኢትን 44 ካልኢትን ድሒሮም ብተኸታታሊ መበል 13ን 14ን ደረጃን ብምሓዝ ክለብ ኣስታና ዘለዋ ብቕዓት ልዑል ምዃኑ ዝተራእየሉ ውጽኢት ነይሩ ክበሃል ይከኣል። ብዘይካዚ ዓወት ገብረመድህን ብ1 ደቂቕን 38 ካልኢትን ድሒሩ መበል 44 ደረጃ ብምሓዝ ብሉጽ ውጽኢት ኣመዝጊቡ። ኣብ ሓፈሻዊ ናይ ግዜ ውድድር ስጳኛዊ ኢዛጊሬ ንውድድር ብ14 ሰዓትን 18 ደቂቕን 27 ካልኢትን ብምፍጻም ቢጫ ማልያ ካብ ኢድ ባል ቦዋሶና ግን ተረኪቡ ኣሎ። ናይ ዝሓለፈ ዓመት ናይዚ ቮልታ ዕዉት ዝነበረ ተቐዳዳማይ ክለብ ሙቪስታር ኣሌክሳንድሮ ቫልቬርደ ብ7 ካልኢት ድሒሩ ካልኣይ ክስራዕ እንከሎ፣ ተቐዳዳማይ ክለብ ኣስታና ፔሎ ቢልባዮ ብ7 ካልኢት ድሒሩ ብመዓልቲ ተበሊጹ ሳልሳይ ደረጃ ሒዙ። መርሃዊ ቅዱስ ብ3 ደቂቕን 58 ካልኢትን ድሒሩ መበል 42 ደረጃ ተሰሪዑ ይርከብ። መርሃዊ ትማሊ ሒዝዎ ካብ ዝነበረ መበል 60 ናይ 18 ደረጃታት ምሕላፍ ዝነበሮ ደረጃ ዘመሓየሸሉ ብሉጽ ውጽኢት ኣመዝጊቡ። ዓወት ገብረመድህን ብወገኑ 10 ደቂቕ ድሒሩ ደረጅኡ ካብ መበል 85 ናብ 76 ክብ ኣቢልዎ ይርከብ። ኣብ ውድድር ዓቐብ ተቐዳዳማይ ክለብ ቡርገስ ዲየጎ ሩቢዮ 41 ነጥቢ ኣዋህሊሉ መሪሕነቱ ከደልድል እንከሎ፣ ሰልቪያን ዲሊየር ብ18 ካልኣይ፣ ፐረን ቫን ሃክ ብተመሳሳሊ 18 ነጥቢ ሳልሳይ ብምዃን ተሰሪዖም ኣለዉ። ብደረጃ ክለብ መሪሕነታ ክሳብ ሕጂ ዘየድፈረት ክለብ ኣስታና ንውድድራ ብ42 ሰዓትን 56 ደቂቕን 31 ካልኢትን ቀዳመይቲ ብምዃን ክትመርሕ ከላ፣ ቲም ስካይ ብ2 ደቂቕን 25 ካልኢትን ድሒራ ካልኣይቲ፣ ክለብ ሚቸልቶን ስኮት ብ3 ደቂቕን 33 ካልኢትን ድሒራ ሳልሰይቲ ተሰሪዐን ኣለዋ። ኣብ ውድድር ብሉጽ መንእሰይ ተቐዳዳማይ ኮሎምቢያዊ ሴርጂዮ ኡጌታ ካብ ራብዓይ ደረጃ ናብ ቀዳማይ ብምድያብ መሪሕነት ተረኪቡ። ሩስያዊ ኣሌክሳንድሮ ብላሶቭ ብ11 ካልኢት ድሒሩ መበል ካልኣይ ክስራዕ እንከሎ፣ ተቐዳዳማይ ክለብ ካቱሻ ክራስ ስቴፍ 39 ካልኢት ድሒሩ ደረጅኡ ካብ ቀዳማይ ናብ ሳልሳይ ኣንቆልቂሉ። ምርሃው ቅዱስ ብ2 ደቂቕን 52 ካልኢትን ድሒሩ ደረጅኡ ካብ መበል 13 ናብ 10ይ ኣደይብዎ። ውድድር ቮልታ ኮሚኒቲ ኣብ ቫሌንስያ ጽባሕ ኣብ ዝካየድ ውድድር መጋረጅኡ ክዓጹ እዩ። ተቐዳደምቲ ጽባሕ ናይ 88 ኪሎ ሜትር ዝርሕቀት ውድድር ከካይዱ ምዃኖም ተሓቢሩ ኣሎ። ጽቡቕ ዕድል ንመርሃዊን ዓወትን ከምኡውን ንክለብ ኣስታና። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።